ኣሌክሳንደር ኢሳቕ ብ21 መስከረም 1999 ኣብ ሶልና ሽወደን ካብ ወለዲ ኤርትራውያን ተወሊዱ። መበቆሎም ካብ ኤርትራውያን ዝኾኑ ስድራ ዝተወልደ ኢሳቕ ካብ ንእስነቱ ኣትሒዙ ኣብ ኩዕሶ እግሪ ዘይተኣደነ ተስፋ ካብ ዘሕድር ቀሊል ኣይቆጸረን። ኣብ ኩዕሶ እግሪ ናይ መጀመርታ ተመክሮኡ ብመሳርዕ መንእሰያት ኣቢሉ ኣብ ሽወደን ኣብ ዝርከብ ኣየክ እዩ መጺኡ። ወዲ 6 ዓመት ጥራይ ከሎ ናብ ጋንታ መንእሰያት ኣየክ ዝተጸንበረ ኮይኑ፣ ብኣግኡ ኣብቲ ስፖርት ዝነበሮ ተገዳስነትን ተውህቦ ኣርእዩ እዩ። ኢሳቕ ኣብ ላዕለዋይ ደረጃ ሊግ ኩዕሶ እግሪ ሽወደን ኦልስቨንስካን ዘርኣዮ ብቕዓት፣ ሳላ ውህደት ቅልጣፈ፣ ብልሕን ቴክኒካዊ ክእለቱን ኣቓልቦ ኤውሮጳውያን ስካውት ቀልጢፉ እዩ ስሒቡ። ኣብ 2016 ምስ AIK ንፈለማ እዋን ፕሮፌሽናል ጸወታ ዘካየደ ኮይኑ፣ ኣብ ውሽጢ ሓደ ዓመት ድማ ከም ሓደ ካብቶም ብሉጻት መንእሰያት ተስፋታት ኩዕሶ እግሪ ሽወደን ተቖጺሩ። ፍሉይ ክብረ ወሰን ሽቶታት ብምምዝጋቡ፣ ኣብ ኣህጉራዊ መድረኽ ክትዕዘቦ እትኽእል መሳጢ መንእሰይ ተውህቦ ገይርዎ። ኢሳቕ ስርሒት እዚ ኣብ 2017 ምስ ሆላንዳዊት ክለብ ዊልየም ዳግማይ ፈረመ። ኣብ ሆላንድ ዝነበሮ ግዜ ሓጺር እኳ እንተኾነ፣ ኣብ ኤውሮጳ ምጽዋት ብዋጋ ዘይሽነን ተመክሮ ክረክብ ግን ኣኽኢልዎ እዩ። ኣብታ ክለብ ኣብ ዘካየዶ ቀዳማይ ዓመተ ስፖርት ብሉጽ ጸወታ ኣብ ምምዝጋብ ጥራይ ኣብ ራዳር ዓበይቲ ክለባት ክኣቱ ግዜ ኣይወሰደሉን። ኣብ 2019 ኢሳቕ ኣብ ጀርመናዊ ቡንደስሊጋ ናብ ቦሩስያ ዶርትሙንድ ርኡይ ምንቅስቓስ ኣካይዱ። ይኹን እምበር፣ ዋላ እኳ ዘይተኣደነ ተውህቦ እንተሃለዎ፣ ኣብ ዶርትሙንድ ዝነበሮ ግዜ በዳሂ ስለ ዝነበረ፣ ኣብ ተወዳዳሪት ጋንታ ስሩዕ ናይ ጸወታ ግዜ ንምርካብ ተቓሊሱ። ከም ሳዕቤኑ ድማ ኣብ 2019 ናብ ስጳኛ ኣብ እትርከብ ሪያል ሶሴዳድ ተለቂሑ። ኣብኡ ድማ ሓቀኛ ዓቕሙ ክረክብ ክኢሉ። ኣብ ሪያል ሶሴዳድ ኢሳቕ ክደምቕ ጀሚሩ። እዚ ሽወደናዊ ኣጥቃዓይ ንምእማኑ ዘጸግም ቴክኒካዊ ክእለትን ዓይኒ ሽቶ ብምርኣይ ሓደ ካብቶም ቀንዲ ተጻወትቲ እዛ ስጳኛዊት ክለብ ኮነ። ዳይናሚክ ቅዲ ጸወታኡ፣ ኩዕሶ ናይ ምሓዝ ዓቕሙን ክሊኒካዊ ምዝማዙን ብቕልጡፍ ተፈታዊ ደገፍቱ ገይርዎን ሓደ ካብቶም ዝበለጹ መንእሰያት ኣጥቃዕቲ ኤውሮጳ ምዃኑ ቦትኡ ኣደልዲልዎን። ኣብ ክራማት 2022 ድሕሪ ብሉጽ ዓመተ ስፖርት ምስ ሪያል ሶሴዳድ ኢሳቕ ናብ ፕሪምየር ሊግ ብምስግጋር ናብ ኒውካስል ዩናይትድ ተጸንቢሩ። ናይ ምስግጋር ክፍሊት ንኢሳቕ ኣስታት 58 ሚልዮን ፓውንድ ከም ዝኾነን፣ እዚ ድማ ኣብ ታሪኽ እታ ክለብ ካብ ዝኸበሩ ተጻወትቲ ሓደ ክኸውን ከም ዝገበሮ ይግለጽ። ካብ 2024 ጀሚሩ ኣሌክሳንደር ኢሳቕ ምስ ኒውካስል ዩናይትድ ኣብ ፕሪምየር ሊግ ይጻወት ዘሎ ኮይኑ፣ ኣብ ትሕቲ ምሕደራ እዚ ሆው ኢሳክ ቁልፊ ተጻዋታይ እታ ክለብ ኮይኑ ኣሎ። ናህሪ ድሪብሊንግ፣ ኣብ ምጥቃዕ ከም ፈጠራ ኒውካስል ኣብ ፕሪምየር ሊግ ላዕለዋይ ደረጃ ክትሕዝ ምድፋእ ወሳኒ ኮይኑ ኣሎ። ክልቲኡ ከም ማእከላይ ኣጥቃዓይ ወይ ጸጋማይ ክንፊ ኣጥቃዓይ ክጻወት ዝኽእል ብዙሕ ዕዮታት ዝዓዪ ኢሳቕ ነዛ ጋንታ ርኡይ ሃብቲ ገይርዋ ኣሎ። ኒውካስል ዩናይትድ ኣብ 2021 ካብ እትሕዞ ንደሓር ድሌታት ብዓብዩ ወሲኹ። ኢሳቕ ኣብታ ጋንታ ምህላዉ ድማ እታ ክለብ ሓንቲ ካብተን ብሉጻት ጋንታት ኩዕሶ እግሪ እንግሊዝ ብምዃና እናዓበየ ይኸይድ ዘሎ ኮይኑ፣ ኣብ 2023 ኒውካስል ድሕሪ 20 ዓመታት ንፈለማ እዋን ኣብ ሻምፒዮንስ ሊግ ኤውሮጳ ክትሓልፍ ከላ፣ ኢሳቕ ድማ ነታ ክለብ ኣብ ቅድሚት ራብዓይ ደረጃ ንምሓዝ ቁልፊ ተራ ተጻዊቱ። ኣሌክሳንደር ኢሳቕ ብቴክኒካዊ ክእለቱ፣ ቅልጣፍኡን በሊሕ ኣቀማምጥኡን እዩ ዝፍለጥ። ቅልጣፍኡን ናህሩን ፍሉይ ዝገብሮ ኮይኑ፣ ንነብሱን ንጋንትኡን ቦታ ክፈጥር የኽእሎ። ጸወታ ናይ ምንባብን ብድሕሪ ምክልኻል ብልሒ ዘለዎ ጉያ ናይ ምግባርን ዓቕሙ ሓደገኛ ኣጥቃዒ ክገብሮ እንከሎ፣ ራእዩን ናይ ምሕላፍ ዓቕሙን ድማ ሓደ ካብ ሽቶታት ጥራይ ወጻኢ ኣብታ ጋንታ ኣበርክቶ ክገብር የኽእሎ። ኢሳቕ ኣጥቃዒ እኳ እንተኾነ፣ መብዛሕትኡ ግዜ ኣብ ምህናጽ ጸወታ ይሳተፍ። ብተደጋጋሚ ምስ ኣከፋፈልቲ ንምትእስሳር ኣብ ዓሚቕ ምውራድ ይገብር። ኢሳቕ ዝዓበየ ሓይሊ ኣብቲ ብዙሕ ዕዮታት ዝዓዪ ምዃኑ፣ ብቐንዱ ከም ኣጥቃዒ ዝፍለጥ ክኸውን ከሎ፣ ተዓጻጻፍነቱ ግን ኣብ ዝተፈላለየ ናይ ምጥቃዕ ተራታት ክጻወት ይኽእል እዩ። እንተላይ ከም ክንፊ ወይ ማእከላይ ኣጥቃዓይ፣ ብፍላይ ኣብ ሓደ ንሓደ ኩነታት ዘመዝግቦም ምዝዛም መስተንክር እዩ። ብሰንኪ ቁመትን ኣብ ሳንዱቕ ዘለዎ ኣቀማምጣን ርእሲ ሽቶታት ኣብ ምምዝጋቡን ንፉዕ እዩ። ኣብ ሜዳ ኩዕሶ እግሪ ኣርሒቑ ኣሌክሳንደር ኢሳቕ ብተዛማዲ ናይ ብሕቲ ህይወት የስተማቕር። ዋላ እኳ ዝናኡ እናዓበየ እንተመጸ፣ ትሑትን መሰረት ዘለዎን ውልቀ ሰብ ምዃኑ ይፍለጥ። ኢሳቕ ኣብ ማሕበራዊ መራኸቢታት ንጡፍ ኮይኑ፣ ውልቃዊ ህይወቱ ግን ካብ ትኹረት ወጻኢ ክኸውን ዝፍትን ኮይኑ፣ ዝያዳ ኣብ ሞያዊ ተወፋይነቱ ዘተኮረ እዩ። ምስ ውሑዳት ናይ ግብረ ሰናይ ተበግሶታት ዝተኣሳሰር ኮይኑ፣ ብፍላይ ድማ ምስቶም ንመንእሰያት ስፖርተኛታት ዕድል ኣብ ምሃብ ዘተኩር እዩ። ኣነባብራ ኢሳቕ ንሞያዊ ብቕዓቱን ተወፋይነቱን ኣብ ስፖርት ዘንጸባርቕ እዩ። ጽኑዕ ልምድታቱን ኣብ ምምሕያሽ ክእለቱ ትኹረቱን ኣብ ዝለዓለ ደረጃ ዓወት ንምምዝጋብ ዘለዎ ተወፋይነት ጥጥ ዘርኢ እዩ። ብተወሳኺ፣ ብሩስን ናይ ፋሽን ስነ ኣእምሮኡ ዝፍለጥ ኮይኑ፣ ንፍጻመታት ምልባስ ባህ ዘብል ኮይኑ፣ ምትሕውዋስ ንቡርን ልዑል ፋሽንን ቅድታት ዘርኢ እዩ። ኢሳቕ ምስ ስድርኡ ጥቡቕ ዝምድና ይሕሉ። ኣብ ኩዕሶ እግሪ ኣብ መጀመርታ ጉዕዞኡ ዝደገፉ ወለዱ ኣብ ህይወቱ ሓያል ጽልዋ ኮይኖም ይቕጽሉ ኣለዉ። ኤርትራዊ ውርሻኡ ኣብ መንነቱ ተራ ስለ ዘለዎ ብሱሩ ክሳብ ክንደይ ከም ዝሕበን ብዙሕ ግዜ ተዛሪቡ እዩ። ክሳብ 2024 ደሞዝ ኣሌክሳንደር ኢሳቕ ኣብ ኒውካስል ዩናይትድ ኣብ ሰሙን ኣስታት 100,000 ፓውንድ ምዃኑ ይግለጽ። እዚ ኣሃዝ መሰረታዊ ደሞዝን ኣብ ብቕዓት ዝተመርኮሰን ቦነስን ዘጠቓልል ብምዃኑ፣ ሓደ ካብቶም ዝለዓለ ደሞዝ ዝረኽቡ ተጻወትቲ እታ ክለብ ይገብሮ። ኢሳቕ ኣብ ኒውካስል ዘለዎ ጽልዋ እናዓበየ ምስ ከደ፣ ኣብ ፕሪምየር ሊግ ኣህጉራዊ ውድድራትን ዝያዳ ከም ዓወት ዘመዝግቦ ተኽእሎን ዋጋ ንዕዳግኡ እናወሰኸ ይኸይድ ኣሎ። ኣብ 2025 ደሞዝ ኢሳቕ ዝያዳ ክውስኽ ከም ዝኽእል ትጽቢት ይግበር። ብሰንኪ እቲ ውዕል ዳግማይ ክደራደርን ምስ ኒውካስል ዝገብሮ ዘሎ ርኡይ ጽልዋን ሓደ ካብቶም ኣብ ኩዕሶ እግሪ ዓለም ተስፋ ዘለዎም መንእሰያት ተውህቦታት ኣሎ። እዚ ድማ ከምቲ ኣብ ዝመጽእ ዓመት ብዘርኣዮ ብቕዓት፣ እንተላይ ኣብ ኒውካስል ዝገብሮ ኣበርክቶ ተወሳኺ ዋንጫ፣ ተወሳኺ መጻረዪ ቻምፒየንስ ሊግን ምድላይን እዩ። ኣሌክሳንደር ኢሳቕ ኣብ ሜዳ ይኹን ኣብ ሜዳ ወጻኢ ዘይተኣደነ ዓቕሚ ዘለዎ መሳጢ መንእሰይ ተውህቦ ዘለዎ ኮይኑ፣ ካብቲ ኣብ ሽወደን ዘካየዶ ትሑት ጅማሮ ክሳብ ኣብ ላዕለዎት ሊጋት ኤውሮጳ ዝዓረገሉ እዋን፣ ኢሳቕ ንዝኾነት ጋንታ ክመርሕ ዝኽእል ኣጥቃዓይ ምዃኑ ኣመስኪሩ እዩ። ኣብዚ ሕጂ እዋን ምስ ኒውካስል ዩናይትድ ዘለዎ ውዕል ተስፋን ዘሎ ከም መጻኢ ዝጽበዮ፣ ብሰንኪ ኣብ ዓለም ኩዕሶ እግሪ ጽልዋ ዓቢ ከሕድር ተኽእሎ ዘሎ ልዑል እዩ። ኣብ ፕሪምየር ሊግ ሓደ ካብቶም ብሉጻት ኣጥቃዕቲ ኮይኑ ዘለዎ ተራ እናዓበየ ምስ ከደ፣ ፋይናንሳዊ ኣታዊታቱ ዓወት ዘንጸባርቕ ክኸውን እዩ። ፕሮፋይሉ ድማ ኣብ ዓለም ሊጋዊ ኩዕሶ እግሪ ጥራይ እዩ ክዓቢ፣ ከምኡ ድማ ደሞዙ ክሳብ ፍርቂ ሚልዮን ክዓቢ ተኽእሎ ኣለዎ።